ኣርእስተ ዜና። ባይቶ ወከልቲ ህዝቢ ሎሚ ኣብ ዘካየዶ ህጹጽ ኣኼባ ክልተ ረቀቕቲ ኣዋጃት ስምምዕነት ልቓሕ ብምምርማር ኣጽዲቑ። ኢትዮጵያ ንዘበናት ዘተኣናገደቶም መስበርትታት መንነትን ፖለቲካን ብሓይሊ እንተይኮነስ ብዘተ ቀጻልነት ዘለዎ ሰላም ንምርግጋጽ ዘኽእላ ምዕራፍ ከም ዝጀመረት ተገሊጹ። ካብ ዜና ወጻኢ፣ ኣሜሪካ ብልዕሊ ኢራን ሓዱሽ ዙር መጥቃዕቲ እንተካይድ፣ ኢራን ብወገና ብልዕሊ ክልተ መራኽብ ነዳዲ መጥቃዕቲ ፈጺማ። ሰላም ዝኸበርኩም ተመልከትቲ፣ ከመይ ትውዕሉ? ከመይ ተምስዩ? ልክዕ ሰዓት 1 ኮይኑ ከምቲ ልሙድ ማእዲ ዜና ሒዝና መጺና ኣለና። ዜናታት እንዳመራሕኹም ምሳኹም ጸንሕ ኣነ ኣብርሃም ፍስሃ። ፈለማ ብሓጺር ዜናታት ክንጅምር፣ ሰናይ ምክትታል። ባይቶ ወከልቲ ህዝቢ ሎሚ ኣብ ዘካየዶ ህጹጽ ኣኼባ ክልተ ረቀቕቲ ኣዋጃት ስምምዕነት ልቓሕ ብምምርማር ኣጽዲቑ። ሻድሻይ ባይቶ ወከልቲ ህዝቢ ሓምሻይ ዓመት ዘበን ስራሕ ካልኣይ ህጹጽ ኣኼብኡ ኣካይዱ ኣሎ። እቲ ቤት ምኽሪ ኣብ መንጎ ኢትዮጵያን መንግስቲ ሪፐብሊክ ጣልያንን ከምኡ እውን ኣብ መንጎ ባንኪ ዓለም ንልምዓት ኢትዮጵያ ዝወሃብ ሓገዝ በጀት መፈጸሚ ዝውዕል ስምምዕነት ልቓሕ ብምሉእ ድምጺ ከም ዘጽደቐ እዩ ተሓቢሩ ዘሎ። ኣብ ባይቶ ወከልቲ ህዝቢ ዋና ተጸዋዒ መንግስቲ ሚኒስትር ተስፋዬ ቤልጂጌ ኣብቲ እዋን እቲ ስምምዕነት ልቓሕ 70 ሚልዮን ዩሮ እንትኸውን ምንም ዓይነት ክፍሊት ኣገልግሎት ከም ዘይሕተተሉ ድማ ገሊጾም ኣለዉ። እቲ ስምምዕነት ልቓሕ 16 ዓመታት ናይ ችሮታ ግዜ ዘለዎ ኮይኑ ኣብ ውሽጢ 30 ዓመታት ተኸፊሉ ዝዛዘም ናይ ነዊሕ እዋን ልቓሕ ከም ዝኾነ ብምሕባር እቲ ልቓሕ ብቐጥታ ናብ በጀት መንግስቲ ፈሰስ ከም ዝግበር ድማ ኣብሪሆም ኣለዉ። ካብዚ ብተወሳኺ እቲ ባይቶ ኣብ መንጎ መንግስቲ ኢትዮጵያን መንግስቲ ፈረንሳይን ንመፈጸሚ ፕሮጀክት ዲጂታላይዜሽን ደረጃ ስርዓት ኣወጻጽኣ ምሕደራ ንብረትን ትእዛዝ ቁጽጽርን ዝውዕል ስምምዕነት ልቓሕ ብምምርማር ብምሉእ ድምጺ ኣጽዲቑ ኣሎ። እቲ ስምምዕነት 54,600,000 ዩሮ ሓገዝ ፋይናንስ ዝሓዘ ከም ዝኾነ ዶክተር ተስፋይ ቤልጅጌ ገሊጾም እዮም። እቲ ስምምዕነት ልቓሕ 10 ዓመት እዋን ችሮታ ኣብ 25 ዓመት ተኸፊሉ ዝዛዘም ከም ዝኾነ ብምሕባር መጠን ወለዱ ድማ 0.347 ሚእታዊ ትሑት መጠን ዘለዎ ከም ዝኾነ እዮም ኣብሪሆም ዘለዉ። ቀዳማይ ሚኒስትር ኣብይ ኣሕመድ ብሕልፈት ኣሚር ሼክ ሓማድ ቢን ካሊፋ ኣልታኒ ዝተሰምዖም ሓዘን ገሊጾም። እቶም ቀዳማይ ሚኒስትር ኣብ ኳታር ቤተ መንግስቲ ሉሳይል ብምርካብ ንኣሚር ሓማድ ኣልታኒን ስድርኦምን ኣጽናዕኒዖም። ቀዳማይ ሚኒስትር ኣብይ ኣሕመድ ብሕልፈት ነበር ኣሚር ሼክ ሓማድ ቢን ካሊፋ ኣልታኒ ዝተሰምዖም ሓዘን ንምግላጽ ትማሊ ምሸት ናብ ኳታር ምእታዎም ይዝከር። ጉዕዞ እቶም ቀዳማይ ሚኒስትር ኣብ መንጎ ኢትዮጵያን ኳታርን ዘሎ ናይ ነዊሕ እዋን ጥንኩር ምሕዝነት ዘርኢ ምዃኑ ድማ ተሓቢሩ ኣሎ። ካብዚ ሓሊፉ ድማ ኣብቲ ዞባን ዓለም ለኸ ደረጃን ልዑል ኣሰር ኣንቢሮም ዝሓለፉ ነበር መራሒ ዘኽብር ከም ዝኾነ ሓበሬታ ቤት ጽሕፈት ቀዳማይ ሚኒስትር የመላኽት። ሰራዊት ምክልኻል ኢትዮጵያ ሃገሩ ብብቕዓት ካብ ምሕላው ብተወሳኺ ፈልሲ ናይ ምትካል ዝጸንሐ ባህሊ ኣለዎ ክብሉ ላዕለዋይ ኢታማዦር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ተዛሪቦም። ሰራዊት ምክልኻል ኣብ ቀጽሪ ላዕለዋይ መምርሒ ሰራዊት ምክልኻል መርሃ ግብሪ ሓምለዋይ ኣሰር ናይዚ ዓመት ሎሚ ኣጀሚሩ ኣሎ። ፊልድ ማርሻል ብርሃኑ ጁላ፣ ሚኒስትር ምክልኻል ኣይሻ መሓመድ ከምኡ እውን ላዕለዎት መኮንናትን ኣታሼታት ዝተፈላለዩ ሃገራትን ኣብቲ መርሃ ግብሪ ብምርካብ ሓምለዋይ ኣሰሮም ኣንቢሮም ኣለዉ። ፊልድ ማርሻል ብርሃኑ ጁላ ኣብቲ እዋን ሰራዊት ምክልኻል ሃገሩ ብብቕዓት ካብ ምሕላው ሓሊፉ ፈልስታት ናይ ምትካል ዝጸንሐ ባህሊ ከም ዘለዎ ብምዝኽኻር መርሃ ግብሪ ሓምለዋይ ኣሰር ባህሊ ምትካል ፈልሲ እቲ ሰራዊት ብዝበለጸ ከም ዘጠናኸሮም ገሊጾም ኣለዉ። ምስ ኣመራርሓን ሰራሕተኛትን ቤት ጽሕፈት ከንቲባ ኣብ ዩኒቨርሲቲ AI ተኸላ ፈልሲ ሓምለዋይ ኣሰር ኣካይድና ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ተዛሪበን። ተስፋ ንትከል ብዝብል መሪሕ ሓሳብ እናተኻየደ ኣብ ዝርከብ መርሃ ግብሪ ተኸላ ፈልሲ ሓምለዋይ ኣሰር ኣብ ከተማና 6 ሚልዮን ፈልስታት ንምትካል ሓሲብና እናሰራሕና ንርከብ ኢለን። ናይዚ ዓመት መርሃ ግብሪ ተኸላ ፈልሲ ሓምለዋይ ኣሰር 7 ሰነ 2018 ዓመተ ምህረት ኣጀሚርና ክሳብ ሕዚ 4,469,710 ፈልስታት ዝተኸልና እንትኸውን ኣፈፃፅምኦም ድማ 75 ሚእታዊ በፂሑ ኣሎ ድማ ኢለን። ፈልሲ ምትካል ጥራሕ ኣብ እንሓስቦ ሽቶ ስለ ዘይበፅሕ ዝተተኸሉ ፈልስታት ናይ ምክንኻን ስራሕቲ ክንሰርሕ ከም ዝግባእ ኣገንዚበን። ዋና ኣዛዚ ሓይሊ ኣየር ኢትዮጵያ ሌተናል ጀነራል ይልማ መርዳሳ ሓይሊ ኣየርና ኣብ ዝኾነ ይኹን ኩነታት ንኢትዮጵያ ብምሉእ ዓቕሙ ንምክልኻል ዘተኣማምን ዓቕሚ ሃኒጹ ኣሎ ክብሉ ገሊጾም። ስነ ልቦና ሰራዊት ብቴክኖሎጂን ብዓቕሚ ድልውነቱን ተሓጊዙ ሰላም ኢትዮጵያ ዝሕሉ ዓወት ዝረክብ ሓይሊ ኮይኑ ከም ዝቕጽል እውን እዮም ኣረዲኦም ዘለዉ። እቲ ትካል ብዘመናዊ መሳርሕን ብዝሰልጠነ ሓይሊ ሰብን ዓርሱ ከም ዘዳለወ ብምግላጽ፣ ካብቲ ስልጠና ዝተረኸበ ፍልጠትን ቴክኖሎጂን ድማ እቲ ሰራዊት ዝተውሃቦ ግቡእ ብብቕዓት ንኽፍጽም ዝሕግዞ እዩ ኢሎም። ሪፎርም እቲ ሓይሊ ኣየር ብተግባር እናተርኣዩ ከም ዘለዉ ብምሕባር፣ እቲ ትካል ኣብ ዝተፈላለዩ ቦታታት ዓበይቲ ብተወሳኺ ብዙሓት ልዑል ወጻኢ ዝሓቱ ፕሮጀክታት ብናይ ባዕሉ ዓቕምን ብትሑት ወጻእን ምፍጻም ከም ዝኸኣለ ድማ ገሊጾም። ማእዲ ዜና ብምክታል ትርከቡ ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ከሕልፈኩም። ኢትዮጵያ ንዘመናት ዘተኣናገደቶም መስበርታት ታሪኽ መንነትን ፖለቲካን ብሓይሊ እንተይኮነስ ብዘተ ቀጻልነት ዘለዎ ሰላም ንምርግጋጽ ዘኽእላ ታሪኻዊ ምዕራፍ ከም ዝጀመረት ተገሊጹ። ኣፈላላይ ሓሳብ መልዐሊ ጎንጺ እንተይኮነ መበገሲ ፍታሕ ንክኸውን ዝተጀመረ ሃገራዊ ዘተ መጻኢ ዕድል ሃገር ኣብ ዙርያ ጠረጴዛ ንምፍታሕ ዘኽእል ታሪኻዊ ከይዲ ብዛዕባ ምዃኑ እውን እዩ ተሓቢሩ ዘሎ። ንጸብጻብ መሓመድ ዓልቃድር ሙሉብርሃን ግርማይ። ኢትዮጵያውያን ተዘይፍጠሩ፣ ተዘይህልዉ፣ ተዘይድገሙ ዝብልዎም ብርክት ዝበሉ መስበርትታት ኣሕሊፎም እዮም። ዓመታት ብዝመፁ ቁፅሪ ድምሮም ኪሳራ ዝኾኑ ዝተዓቖሩ ኣፈላላይ ምምሕዳር፣ ታሪክን መንነትን ፈውሲ ስኢኖም ሃገር እንትሳቐ ዜጋታቱን ማዕረ ሓሚሞም እዮም። በኢትዮጵያ ውስጥ በርካታ ሪቮሉሽን፣ አብዮቶች ተካሂደዋል። አንደኛው አብዮት አንደኛውን ስርዓት ጥሎ ኣብ ውሽጢ ኢትዮጵያ ብርክት ዝበሉ ወያነታት ተሳሊጦም እዮም። እቲ ዝቐደመ ወያነ ነቲ ሓደ ስርዓት ኣልዩ፣ እቲ ዝኣለየ ድማ ነቲ ካሊእ ካብ ምእላይ ሓሊፉ ንዝጸንሐ ሰናይ ዝዕቅብ፣ ክዳብር ዝግብኦ ዘጽንሕን ንሓድሽ ወለዶ ዝሓሸ ሃገር ናይ ምጽናሕ ልምድታት ምስላጥ ኣይኸኣለን። ኩለኹም ከም እትግንዘብዎ ንዝሓለፉ ሚእትን ገለን ዓመታት ኣብ ውሽጢ ኢትዮጵያ ዝተዓወትና እንዳመሰለና፣ ዝመለኽናዮ እንዳመሰለና ብእኩብ ዘዕነወና ውግእ እዩ። ካብዚ ንምውጻእ እቲ ሓድሽ መንገዲ ዘተ እዩ። እቲ ሓድሽ መንገዲ ምይይጥ እዩ። ነዚ ኩላትና ፍቓድና ክንህቦ ኣለና። ንኢትዮጵያ ንምድሓንን ቀጻልነት ዘለዎ ሰላምን ምርዳእ ብሓይሊ ንኽመጽእ ምግባር ረብሓ ከም ዘይብሉ ዝተረድአ መንግስቲ ካብ ለውጢ ጀሚሩ ባህሊ ዘተ ንኽጠናኸር ዝተፈላለዩ ጻዕርታት እናገበረ ጸኒሑ እዩ። ነዚ እውን ስምምዕ ሰላም ፕሪቶርያ ከም ሓደ ኣብነት ይለዓል እዩ። ኣብ ዝተፈላለዩ ክልላት ዝተለዓሉ ጎንፅታት ንምፍታሕ መንግስቲ ዝወሰዶም ስጉምትታት እውን ነዙይ መርኣያ እዮም። ዕላማ እዞም ጻዕርታት ዝተፈላለዩ ሓሳባት መልዐሊ ጎንፂ እንተይኮኑ መልዐሊ ምርድዳእ ንክኾኑ ንምግባር እዩ። ምክክር ሲባል ሁላችንንም በጋራ አሸናፊ የሚያደርገን ማለት ነው። ዘተ ምባል ንኹላትና ተዓወትቲ ዝገብረና ማለት እዩ። ኲናትኸ እቲ ሓደ ነቲ ካሊእ እንተሃሪሙ ኣብ ዝኾነ እዋን ጸብለልታ ዝነበሮ ኣብ ዝኾነ እዋን ድማ ተሰዓሪ ዝጸንሐ ነቲ ኩነታት ንምቕያር ዝቃለስን ደው ዘይብል ወጥሪ ስለ ዘስዕብን ኩሉ ሻዕ እንዳተቐታተልና ካብ ምንባር ሓደ ሻዕ ህድእ ኢልና ምዝታይ ተጠላቢ እዩ። ሎሚ ኢትዮጵያ ኣብ ታሪካ ኣብ ውሳነ ምዕራፍ ትርከብ እያ ዘላ። ኣፈላላይ ብዘተ፣ ቅርታ ድማ ብምድማጽ ከምኡ እውን ሓባራዊ ጉዕዞ ኣብ ምርዳእ ንምግባር ኣብ ታሪካዊ ኣጋጣሚ እያ ትርከብ። ዘተ ዓወት ሓደ ጉጅለ ወይ ድማ ስዕረት ሓደ ጉጅለ ኣይኮነን። ንፈላለየሎም ሓሳባት ብዘተ ንምፍታሕን ንስማዕምዓሎም ጉዳያት ድማ ንክቕጽሉ ንምግባር እዚ ዘተ ዓብዪ ዕድል ሒዙ መጺኡ። ለኢትዮጵያ እና ለኢትዮጵያውያን ጥቅም የሚውል ማንኛውም ሀሳብ፣ ማንኛውም ጠቃሚ ነገር ከየትኛውም ጫፍ ቢነሳ ንረብሓ ኢትዮጵያን ኢትዮጵያውያንን ዝውዕል ዝኾነ ሓሳብ፣ ዝኾነ ረብሓ ዘለዎ ነገር ካብ ዝኾነ ሸነኽ መበገሲኡ እንተገበረ ነቲ ሓሳብ ክንቕበል ድሉዋት ኢና። ናይቲ ሓሳብ መዕለቢ ግና ኢትዮጵያን ኢትዮጵያውያንን ዝረብሕ ንምዃኑ ምርግጋጽ የገድስ። ኣብዚ ምይይጥን ዘተን ብዝርከቡ ውጽኢታት ተገዛኢ ንምዃን እንተወሓደ ተገዛኢ ዝኾነ መንግስቲ ስለ ዘሎ እዚ ዕድል ካብ ኢድና ተዘይወጸ ክንርብሐሉ ብሽም ህዝቢ ኢትዮጵያ ብፍላይ ብሽም ኣዴታት ኢትዮጵያ መጸዋዕታይ ከቕርብ ይደሊ። ዜጋታት ከም ዝደልይዎ ብሓሳቦም ከም ዝደጋግምዎ መዐቀኒ ዘተ ሓደ ነገር ጥራይ ክኾን ይግባእ። ዝቐርቡ ሓሳባት ንኢትዮጵያን ንኢትዮጵያውያን ዝጠቕሙ መልሲ ሒዙ ምምጽኡ ምርግጋጽ፣ እቲ ዝተዘርግሐ ዕድል ከየምልጠና እውን ብቕንዕና ምዝታይ፣ ብዘተ ምድምማጽ፣ ብሓሳብ ምውድዳር፣ ኣብ ረብሓ ሃገር ድማ ምትሕብባር ካብቲ ዘተ ትጽቢት ዝግበር እዩ። ሃገራዊ ዘተ ኣብ ኢትዮጵያ ሰላም፣ ጸጥታን ዕቤትን ክረጋገጽ ዝሕግዝ እዩ ዝብል እምነት ከም ዘለዎም ነበርቲ ክልል ሃረር ተዛሪቦም። ኩሉ ሰብ ኣብ ዙርያ ጠረጴዛ ተቓሚጡ ምዝታይ ምኽኣል፣ ጸገማትን ዘይምርዳእን ብዝሰልጠነ መገዲ ንምፍታሕ ከም ዝሕግዝ እውን እዮም ገሊጾም ዘለዉ። ቴድሮስ ታደሰ ኣዘራሪብዎም ኣሎ፣ ተኸታቲልና ንመለስ። ህዝቢ ዘልዕሎም ኣጀንዳታትን ድሌታትን ንምምላስን ንምዕጋብን ካብቲ ሃገራዊ ዘተ ዝርከብ ውፅኢት ዝለዓለ ግደ ይህልዎ ዝብል እምነት ኣለኒ። ህዝቢ ስለ ረብሓ ምኽክርን ዘተን ብኣግባቡ ይፈልጥ እዩ። ስለዚ ዝፈላልዩና ቅርሕንቲ እናፈጠሩ ዝነበሩ ጉዳያት ናብ ጠረጴዛ ኣምፂኻ ምዝታይ እዚ እዋን ዝጠልቦ ኣካይዳ እዩ። ሃገራዊ ዘተ ንሰላምን ሓድነትን ሃገር ዘለዎ ግደ ልዑል እዩ። ብዘይምርዳእን ፍልልያት ሓሳብን ምኽንያት ዝለዓሉ ጎንፅታትን ኲናታትን ብምትራፍ ኣብ ልዕሊ ዜጋታት ዝበፅሕ ጉድኣት ዝንኪ እዩ። ኩሉ ኣብ ዙርያ ጠረጴዛ ተቐሚጡ ምዝታይ ምኽኣል ብዓርሱ ፀገማትን ዘይምርድዳኣትን ብዝሰኸነን ዝሰልጠነን መንገዲ ምፍታሕ ከም ዝከኣልን ንኻልኦትን ነዚ ወለዶን ንምምሃር ዝሕግዝ እዩ። ኣብ ቀፃሊ ኣብ ዝካየድ ሃገራዊ ዘተ ሰላማውን ናይ ኩሉ ዝኾነት ሃገር ንምምስራትን ዝሕግዝ እታወት ክርከብ እዩ ኢለ ይሓስብ። እዚ ሃገራዊ ዘተ ኣብዛ ሃገር ሰላም፣ ጸጥታን ዕቤትን ንኽረጋገጽ ዝሕግዝ እዩ ዝብል እምነት ኣለኒ። ብፍላይ ቅድሚ ሕዚ ዝነበሩ ቅርሕንታትን ንኽነወግድ፣ ሰላማዊት ሃገር ንኽንምስርትን ግድኡ ዝለዓለ እዩ። ኣብዚ ውሽጢ ቀንዲ ተረባሕቲ ደቂ ኣንስትዮን ህጻናትን እዮም። ኣብ ቀጻሊ ኣብ ዝካየድ ከይዲ ዘተ ኩሉ ዘረዳድእ ሃገር ንምምስራት ዘኽእል ዕድል ከም ዝፍጠር እምነተይ እዩ። ኣብ ሃገርና ታሪኻት ዝንገረሉ መንገዲ ሓዊሱ ብዙሓት ዘየረዳድኡ ጉዳያት ናብ ጠረጴዛ ብምምጻእ ኣብቲ ጉዳይ ዓሚቕ ዘተ ብምግባር ናብ መፍትሒ ንምምጻእን ሓዱሽ ምዕራፍ ንምጅማር ዘኽእለና ከይዲ ዘተ ንርከብ። ንሕና እውን ብተስፋ እናተጸበናዮ ዝነበርናን ጸገማትና ንምፍታሕ ቀንዲ መንገዲ ምዃኑ ይኣምን። ተመልከትቲ፣ ሕዚ ድማ ናብ ዜና ወጻኢ ከስግረኩም። ኣሜሪካ ኣብ ልዕሊ ኢራን ሓዱሽ ዙር መጥቃዕቲ ኣብ ተካይደሉ ዝነበረት እዋን፣ ኢራን ኣብ ወሽመጥ ሆርሙዝ ኣብ ልዕሊ ክልተ መራኽብ ነዳዲ መጥቃዕቲ ፈጺማ ኣላ። ሕቡራት ኢምረት ዓረብ፣ ኢራን ኣብቲ መጥቃዕቲ ክልተ ክሩዝ ሚሳይላት ተጠቒማ ክትብል ከሲሳ። ኣቡዳቢ ብመንገዲ ሚኒስትሪ ምክልኻል ኣብ ዘውፀቶ መግለጺ፣ ንብረታ ንምሕላው ስጉምትታት ክትወስድ ምዃና እያ ኣፍሊጣ ዘላ። በቲ መጥቃዕቲ ሓደ ሰብ ህይወቱ ስኢኑ፣ ካልኦት ሸሞንተ ድማ እንትቖስሉ፣ ኣርባዕተ ህንዳውያንን ክልተ ዩክሬናውያንን ካብቶም ግዳያት እቲ መጥቃዕቲ ምዃኖም እዩ ተሓቢሩ ዘሎ። ኢራን ነዚ ዳሕረዋይ ዙርያ መጥቃዕቲ ስዒቡ ኣብ ቀረባ እዋን ኣብ ማእኸላይ ምብራቕ ንዝርከቡ ወተሃደራዊ መዓስከራት ኣሜሪካ ሕነ ክትፈዲ ትጽቢት ይግበር። ኣሜሪካ ኣብዚ ሕዚ እዋን 50,000 ሰራዊት ናብ ዞባ ማእኸላይ ምብራቕ ከም ዘዋፈረት ድማ ቢቢሲ ጸብጺቡ። ማእዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት ዝዕለት ከዘኻኽረኩም። ባይቶ ወከልቲ ህዝቢ ሎሚ ኣብ ዘካየዶ ህፁፅ ኣኼባ ክልተ ረቀቕቲ ኣዋጃት ስምምዕነት ልቓሕ ብምምርማር ኣጽዲቑ። ኢትዮጵያ ንዘመናት ዘተኣናገደቶም መስፈርትታት መንነትን ፖለቲካን ብሓይሊ እንተይኮነስ ብዘተ ቀጻልነት ዘለዎ ሰላም ንምርግጋጽ ዘኽእላ ምዕራፍ ከም ዝጀመረት ተገሊጹ። ካብ ዜና ወጻኢ፣ ኣሜሪካ ኣብ ልዕሊ ኢራን ሓድሽ ዙር መጥቃዕቲ እንተካይድ፣ ኢራን ብወገና ኣብ ልዕሊ ክልተ መራኽብ ነዳዲ መጥቃዕቲ ፈጺማ። እምበኣርከስ ተመልከትቲ፣ ነዚ ሰዓት ዝሓዝናዮም ዜናታት በዚ ዛዚምና። ስለምክትታልኩም ኣዚና ነመስግን። ሰላም።